ሰላም ተኸታተልቲ መዳ ፎሬክስ ኣካዳሚ፣ ርሑስ ቅንያት ክሪስማስን ሓድሽ ዓመትን እናተመነኹ፣ ንሎም መዓልቲ ድማ ከምቲ ልሙድ ናይ ሰንበት ንገብሮ ማርኬት ኣናሊሲስ፣ ናይ መወዳእታ ማርኬት ኣናሊሲስ ናይዚ ዓመት እዚ ሒዘ መፅየ ኣለኹ። ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድም። ብቐዳምነት ሒዘያ መፅየ ዘለኹ ፔር ጎልድ ኮይና፣ ከምዚ ንሪኦ ዘለና ጎልድ ኦቨርኦል ማርኬት ክንሪኦ እንከለና ስቲል ኣብ ናይ ቡሊሽ ቻነል ወይ ድማ ቡሊሽ ሰናሪዮ እዩ ዘሎ ማለት እዩ። ስለዚ ነዚ ዝመፅእ ዘሎ ሰሙን ወይ ዝመፅእ ዘሎ ዓመት እንታይ ክንሪኣ ኢና ወይ እንታይ ክንፅበ ኢና ካብ ጎልድ? ሜይቢ ቮሊዩም ዘይብልና ክንከውን ንኽእል ኢና እዚ ሰሙን እዚ፣ ምክንያቱ ፎሬክስ ምስ ባንክ ዝተኣሳሰረ ትራንዛክሽናት ስለ ዝኾነ፣ ነዚ ሰሙን እዚ ድማ ኣብ ኩሉ ዓለም ዳርጋ መብዛሕትኡ ማለት እዩ ባንክ ሆሊደይ ስለ ዝኾነ ማለት እዩ፣ ብዙሕ ናይ ማርኬት ቮሊዩም ዘይክንረክብ ንኽእል ኢና። ስለዚ ካብቲ ንቡር ናይ ቅድሚ ሕጂ ዝንቀሳቐሶ ቬሪ ዝሑል ዝኾነ ምንቅስቃስ ክገብር ይኽእል እዩ ክሳብ ሓድሽ ዓመት ዘሎ ግዜ። ኦቨርኦል ግን ጎልድ እንታይ ክንፅበ ኢና? ነዚ ዝመፅእ ዘሎ ሰሙን ማለት እዩ ናብ 2044 ኤርያ ፑልባክ ክገብረልና ካብዚ እሞ ካብዚ ድማ ንባይ ፖዚሽን ክንርኢ ኢና ማለት እዩ። ስለዚ ጎልድ ኣብ ትሕቲ ዝኾነ ግዜ 2040 ብሬክ ክሳብ ዘይገበረ ሴል ኣይክንርእን ኢና ማለት እዩ። ምክንያቱ ኣባቭ ልዕሊ እዚ ኣብ ዝሃለወሉ ኩሉ ግዜ ናይ ባይ ሰናሪዮ ስለ ዝኾነ ማለት እዩ። ስለዚ ናብ 2044 ኤርያ ፑልባክ ምስ ረኸብና ካብዚ ንባይ እንድሕሪ ሒዝና ድማ ናብዚ ኦል ታይም ሃይ ናይ ምኻድ ተኽእሎ ክህልዎ እዩ። ዋላ ብናይ ሃየር ታይም ፍሬም ብናይ ዴይሊ እንድሕር ርኢናዮ ኮምፕሊትሊ ናይ ኣፕ ትረንድ ቻነል ቢቲፉል ኣብዚ ፎርም ጌራትልና ኣላ። ስለዚ there is high probability ከዓ ነዚ ዝመፅእ ዘሎ ዓመት ናብ 2165 ናይ ምብፃሕ ተኽእሎታት ክህልዎ እዩ። እዚ ድማ እንተርኢናዮ ብመንፅር ፒፕ ልዕሊ 1000 ዝኸውን ፒፕ ማለት እዩ። ስለዚ 2040 ብሬክ ክሳብ ዘይገበረ ግን ሴል ምርኣይ ብዙሕ ኣገዳስነት ዘለዎ ኣይኮነን ማለት እዩ። ስለዚ ኣብ ናይ ስሞለር ታይም ፍሬም ናብዚ 2044 ኤርያ ንብሎ ዘለና ፑልባክ ምስ ረኸብና ካብዚ ንባይ እንድሕሪ ሒዝና ተመራፂ ክኸውን ማለት እዩ። ስቶፕ ሎስ ናና ኣባቭ ጌርና ማለት እዩ፣ እንድሕር ቢሎው ጌርና ሶሪ። ብከምዚ መንገዲ ድማ ንጎልድ ክንሪኦ ኢና። ቀፂልና GBP USD ክንርኢ ኢና። GBP USD እውን ሲሚላር ከም ናይ ጎልድ ፕራይስ ኣብ ናይ ቡሊሽ ሞመንተም እዩ ዘሎ። ኣብዚ እንድሕር ርኢናዮ ኣብ ናይ ሃየር ታይም ፍሬም ኣብ ናይ ኣኩሙሌሽን ፌዝ ኣቲልና ኣሎ ማለት እዩ። ስለዚ እንታይ ክንፅበ ኢና ነዚ ዝመፅእ ዘሎ መዓልታት ድማ? ሜይቢ ፕራይስ ነዚ ዓብዪ 1.27400 ኤርያ ብሬክ እንድሕር ገይርና there is high probability market to go ናብ 1.31 ማለት እዩ። ናብዚ ናይ ምውፃእ ተኽእሎ ዝዓበየ ክህልዎ እዩ ማለት እዩ። ናይ GBP USD ግን እቲ ዝዓበየ ሴል ፖዚሽን ክንኣትወሉ እንኽእል ወይ ሴል እንብለሉ 1.26 ብሬክ እንድሕር ገይርልና ማለት እዩ። ነዚ ፖዚሽን እዚ እንድሕር ብሬክ ገይርልና እዚ ስትራክቸር እዚ ትረንድ ላይን at the same time ድማ ስትሮንግ ዝኾነ ናይ ኤርያ ኦፍ ቫልዩ ኣለና። ነዚ ብሬክ ተገይሩ ጥራሕ ኢና ሴል እንርኢ ማለት እዩ። ግን ኣብዚኣ ኣብ መንጎ ማለት እዩ ክሳብ ኣብዚ ንብሎ ዘለና ስትራክቸር ክትመፀልና ነዚ ኤርያ እዚ እንድሕር ብሬክ ገይራትልና ናይ 50 60 ፒፕ ዝኾና ሴል ክንኣቱ ንኽእል ኢና ከም ናይ ኣግረሲቭ ኢንትሪ ማለት እዩ። ኦቨርኦል ግን 1.26 ኤርያ ብሬክ ክሳብ ዘይኮነ ሴል ኣይክንርእን ኢና። ስለዚ there is potential ጋዝ ማርኬት እዚ ናብዚ 1.31 ናይ ምኻድ ተኽእልኡ ማለት እዩ። ስለዚ ነዚኣ እውን ክንከታተላ ኢና። 1.26 ብሬክ ተገይራትልና ሴል ክንብል፣ ከምኡውን 1.2742 ኤርያ እንድሕር ብሬክ ገይራትልና ድማ ኮንቲኒሽን ንላዕሊ ክንከይድ ኢና ማለት እዩ። ቀፂልና GBP JPY ክንርኢ ኢና። GBP JPY ማርኬት ኣብ ናይ ኣኩሙሌሽን ፌዝ ኣቲልና ኣሎ ወይ ድማ ኣብ ናይ ሳይድዌይስ ሙቭ ዘሎ ማለት እዩ። ብሕፅር ዝበለ ድማ ናይዚኣ ማርኬት እዚኣ 180 ብሬክ እንድሕር ገይርልና ጥራሕ ኢና ሴል እንርኢ። 180 ብሬክ ኣውት ሴል ፖዚሽን ክንሕዝ ኢና ማለት እዩ። እንተዘይኮይኑ ግን ነዚ 181,500፣ 181,600 ኤርያ ነዚ ስትራክቸር እዚ ብሬክ ተገይርልና ግን ኮንቲኒሽን ክሳብ ኣብዚ ከምኡ እናበልና ድማ ኦል ታይም ክሳብ ኣብዚ ኤርያ እዚ ናይ ባይ ፖዚሽን ናይ ምኻድ ተኽእሎ ክህልዎ እዩ ማለት እዩ። ስለዚ ንሕጂ ብዙሕ ዝኾነ ኣክሽን ንወስደላ የለን። ከም ዝሪኦ ዘለና ማርኬት ኣብ ናይ ሳይድዌይስ ሙቭ ስለ ዘሎ ማለት እዩ። ናበናይ ዳይሬክሽን ቡሊሽ ኮንፈርሜሽን ትበና ጥራሕ ክንፅበ ኢና ማለት እዩ። 180 ብሬክ ሴል፣ 181,500 ብሬክ ከዓ ንባይ ፖዚሽን ታርጌት 184፣ ከምኡ እናበልና ድማ ክሳብ 188 ኤርያ ባይ ፖዚሽን ክንከይድ ንኽእል ኢና ማለት እዩ። ብምቕፃል ዩሮ USD ክንርኢ ኢና። ዩሮ USD ድሕር ርኢናዮ ኣብ ናይ ሃየር ታይም ፍሬም ንሱ እውን ኣብ ናይ ቡሊሽ ማርኬት እዩ ዘሎ። ሕጂ ዳርጋ ብምልኦም ማርኬት ኣብ ናይ ባይ ፖዚሽን ዝሕዙ ዘለዉ እዮም ሕጂ ከም ዝንሪኦም ዘለና ማለት እዩ፣ ንንውሕ ዝበለ ሴል ፖዚሽን ስለ ዝነበሩ። ስለዚ ኣብዚ ክንሪኦ እንከለና ማርኬት ሞመንተም ካንድልስ፣ ቢዩቲፉል ሞመንተም ካንድልስ ፎርም ገይርልና ኣሎ ማለት እዩ። ኣት ዘ ሴም ታይም ፕሪቪየስ ስትራክቸርስ ድማ ኮምፕሊትሊ ብሬክ ገይርልና ኣሎ። ስለዚ ኣብዚ ኤርያ እዚ ቡሊሽ ኮንፈርሜሽን እንድሕር ረኪብና ብናይ 4H ታይም ፍሬም ማለት እዩ ባይ ፖዚሽን ክንሕዝ ኢና። ታርጌትና ከዓ 1.22 ኤርያ ማለት እዩ። ኢንስቲቱሽናል ለቨል ኣለና ኣብዚ 1.12፣ ሶሪ፣ ክሳብ ኣብዚ ኤርያ እዚ ናይ ባይ ፖዚሽን ናይ ምኻድ ተኽእሎ ክህልወና እዩ ማለት እዩ ኣብ ናይ ዩሮ USD። ኢንኬዝ ግን እዚ ማርኬት እዚ እንድሕር ነዚ 1.09 ኤርያ ነዚ እንድሕር ብሬክ ገይርልና 1.1፣ 1.9 ኤርያ ግን ሴል ፖዚሽን ስትሬት ኣወይ ናብ 1.07 ናብ ስትራክቸር ናይ ምውራድ ዝዓበየ ክህልዎ እዩ ማለት። ስለዚ ብከምዚኣ 1.098 ኤርያ ብሬክ ክሳብ ዘይኮነ ሴል ከይንርኢ፣ እዚኣ እንድሕር ብሬክ ኮይናትልና ግን ስትሬት ኣወይ ሾርት ፖዚሽን ክንሕዝ ኢና፣ ስቶፕ ሎስ ናህና ኣባቭ ጌርና ማለት እዩ። ኦቨርኦል ግን ነዚ ንብሎ ዘለና ስትራክቸር ኦረዲ ብሬክ ጌርልና ስለ ዘሎ ቡሊሽ ኮንፈርሜሽን እንድሕር ረኪብና ንባይ ፖዚሽን ሒዝና ታርጌትና ድማ ክሳብ 1.12 ታርጌት ክንገብር ኢና ማለት እዩ። ቀፂልና ዩሮ CHF ክንርኢ ኢና። ዩሮ CHF ማርኬት ከም ዝንሪኦ ዘለና ነቲ ፕሪቪየስ ዝነበረ ሚቲጌት ገይርልና ኣሎ ማለት እዩ። ኢምባላንስ ካንድል ከምኡ እውን ሚቲጌት ገይርልና ኣሎ። ኣስ ዊ ካን ሲ ቡሊሽ ኮንፈርሜሽን ካንድል ድማ ኣት ዘ ሴም ታይም ፎርም ኮይንልና ኣሎ። ስቶፕ ሃንት ማርኬት ማኒፕሌት ገይርልና ኣሎ ኣብዚ። ስለዚ there is potential ማርኬት እዚ ናይ ዩሮ CHF ድማ ፕራይስ ናብዚ ኤርያ እዚ ፑልባክ ክገብረልና እሞ ካብዚ ድማ ንባይ ፖዚሽን ናይ ምኻድ ተኽእሎ ክህልዎ እዩ ማለት እዩ። ኦል ዘ ወይ ታርጌትና ክሳብ ኣብዚ ኤርያ፣ this is our target። ኔክስት ድማ ከምኡ እናበልና ክንከይድ ንኽእል ኢና። እዚ ብመንፅር ፒፕ 10 እንድሕር ርኢናዮ ኣዝዩ ብዙሕ እዩ ማለት እዩ፣ ክሳብ 120፣ 110 ፒፕ ዝኸውን ማለት እዩ። ስለዚ ነዚኣ ፑልባክ እዚኣ እንድሕር ረኪብና ቡሊሽ ኮንፈርሜሽን ማለት እዩ፣ ስቶፕ ሎስ ናህና ቢሎ ዊክ ጌርና ክሳብ ኣብዚ ኤርያ እዚ ናይ ባይ ፖዚሽን ናይ ምኻድ ተኽእሎ ክህልወና እዩ ማለት እዩ። ሴል፣ we are not fancy to sell Euro CHF at any time anyway። ብዝኾነ ሴል ኣይንርእን ኢና። ዋላ ብናይ ዴይሊ ታይም ፍሬም እንድሕር ርኢናዮ ፕራይስ ኦረዲ ዊክ ፎርም ገይርልና ኣሎ፣ ሪጀክሽን ማለት እዩ። ስለዚ ኢና ከዓ ንእሽተይ ፑልባክ ረኪብና ንባይ ጥራሕ እንርኢ ዘለና። ኦል ታይም ዳርጋ ኣብቲ ኤክስትሪምሊ ሎወር ፖዚሽን፣ ሎወር ፖይንት በፂሕልና ስለ ዘሎ ድማ ኣት ኤኒ ታይም ሴል ምባል ሪስክ እዩ። Don't try to sell Euro CHF at any given time። ቀፂልና USD CHF ክንርኢ ኢና። USD CHF ከዓ ናይ መጠረሻ ማለት እዩ። ከምዚ ንሪኦ ዘለና ፕራይስ ኮምፕሊትሊ ሴል ኦፍ ማለት እዩ። ፕራይስ ኣብዚ እንድሕር ርኢናዮ ነዚ ኣብዚ ዘለና ቢዩቲፉል ኤሪያ ኦፍ ቫልዩ ፕራይስ ብሬክ ገይሩ ስቶፕ ሃንት ገይርዎ ኣሎ። ካን ዊ ሲ ኣብዚ ፌክ ኣውት ወይ ድማ ማርኬት ስቶፕ ሃንት ገይርልና ኣሎ ኦረዲ ኣብዚ። ስለዚ ናይዚኣ ኮንፈርሜሽን እንታይ ኢና ክንፅበ? ፕራይስ ኣባቭ ኣዋር ስትራክቸር ክትዕፀወልና እሞ ኣባቭ ኣዋር ኤሪያ ኦፍ ቫልዩ ክትዕፀወልና፣ ብድሕሪ ነዚ ስፔስ ሪትሬስ ምስ ገበረትልና ባይ ፖዚሽን ክንሕዝ ኢና ማለት እዩ። ካብዚ ድማ ኦል ዘ ወይ ልዕሊ 200 ፒፕ ዝኸውን ክሳብ ኣብዚ ታርጌት ክንገብር ኢና። ምክንያቱ ክሳብ ኣብዚ ጥራሕ እዩ ታርጌትና። እንድሕር ርኢናዮ እቲ ናይ ዳውን ትረንድ ዘሎ ማለት እዩ፣ ቢዩቲፉል ትረንድ ፎርም ኮይንልና ኣሎ። ስለዚ there is potential ማርኬት ክሳብ ኣብዚ ሪትሬስ ንክገብር ማለት እዩ። ሶ ጎልድ፣ GBP USD፣ GBP JPY እዚአን ተን ቀንዲ ናህና ታርጌት እየን ማለት እዩ። ዩሮ USD፣ ዩሮ CHF and USD CHF እዚአን ሰለስተ ድማ ተወሰኽቲ ኣምፅአ ኣለኹ። ንሽዱሽተን ብምክትታል ድማ ነዚ ዝመፅእ ዘሎ ሰሙን ከምኡ ክሳብ ኔክስት ይር ብከምዚ ጌርና ነዚ ማርኬት ክንሕዞ ኢና ማለት እዩ። ሰናይ ናይ ትሬዲን ሰሙን ክኾነልና ንኩልና እናተመነኹ፣ ርሑስ ሓድሽ ዓመትን ርሑስ ክሪስማስን ንኩልና። ዘበነ ዓመተ ሰላም፣ ዓመተ ራህዋ፣ ዓመተ ዓወት ንብምሉእኩም ተኸታተልቲ ናይዚ ቻነል እናተመነኹ፣ ሎማዓንቲ ብዚ ክውድእ። ኣብ ካልእ ቪድዮ ክሳብ ንራኸብ ሰሰናዩ። ቻው።